ተማሃሮ ከተማ ሓጋዝ ኣፍልጦም ኣብ ሕጊ ብምብራኽ ገመናትን በደላትን ኣብ ምንካይ ተረኦም ክዕዘዙን ኣብ ትምህርቶም በላሕትን ተወዳደርትን ክኾኑን ሓላፊ መደበር ፖሊስ ንእዞባ ሓጋዝ ምክትል ተለንተ ክፍለ 3 ኢሳቅ ኣብ ዝገበረሎም ሰፊሕ ሰሚናራት ዘኻኺሮም ምክትል ተለንተ ክፍለ 3 ኣብቲ ንምክልኻል ገመናትን በደላትን ከምኡውን ምግታእ ሰብ ስርሖን ባህርያውን ሓደጋታትን ተራ መንእስያትን ኣመልኪቱ ዘካየዶ ሰሚናር ተማሃሮ ክብርታት ሕብረተሰቦም ብዝግባእ ለልዮም ክስዕብዎ ብእሩም ስነ ምግባር ተኸስኪሶም ከዓብዩን ክጓዓዙን ልዕሊ ኩሉ ድማ ብትምህርቲ ብሉጻት ኮይኖም መጻኦም ከውሕሱ ተላብዩ ዳይሬክተር ቤት ትምህርቲ ኸላይ ደረጃ ከተማ ሓጋዝ መምህር ሽማይ ወልዳይ ብግዱ ተማሃሮ ተረኺቡ ንዘሎ ዕድላት ትምህርቲ ብዝግባእ ክምዝምዝዎን ምዕባለታቶም ብትምህርቲ ክረጋገጹን መዒዱ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንዞባ ሓጋዝ መምህር ሳልሕ ኢብራሂም ብወገኑ ኣብቲ ንዞባ ምዕሩይ ኣገልግሎት ትምህርቲ ንምውዳድ ሓያል ጻዕሪ ይካየድ ከም ዘሎ ጠቒሱ ተማሃሮ ነቲ ዕድል እዚ ትምህርቲ ብዝግባእ ክምዝምዝዎን ኣብ ኩሉ ንጥፈታቶም ካብ ገመናትን በደላትን ጥንቁቓት ኮይኖም ክጓዓዙን ተሓሳሲቦም ኣብቲ ሰሚናር ዝተሳተፉ ተማሃሮ ኣብ መወዳእታ ባህልን ክብርታትን ሕብረተሰቦም ክዕቅቡን ኣብ ትምህርቶም ተወዳደርቲ ክኾኑን ከም ዝፅዕሩ ብምሕባር ኩሉ ዝካየድ ንጥፈታት ንምዕዋት ካብኣቶም ዝሕተት ከማልኡን ድልዋት ምዃኖም ኣረጋጊጾም